ካብዚ ካብ ስቱድዮ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም ተኸታተልትና፣ ከመይ ኣለኹም? ዓመተ ሰላምን ራህዋን ጥዕናን ምትሕቑቓፍን ፍቕርን ኮታ ኩሉ ሰሰናዩ ንምነየልኩም። ንሎማዓንቲ እምበኣር ከም መቐጸልታ ናይቲ ምስ ወዲ ኸረን እነካይዶ ዘሎና ዕላል ወይ ሕክያ ሳልሳይ ክፋሉ ከነቕርበልኩም ተዳሊና ኣሎና። ድሮ ናብ ስቱድዮና መጺኦም ኣለዉ። ወዲ ኸረን ምስ ክብርቲ በዓልቲ ቤቱ ወይዘሮ ትርሓስ ኪዳነ። እንቋዕ ደሓን መጻኹም። እንቋዕ ደሓን ጸናሕካ ዮናስ። መጀመርያ ብገርሀይ ክርእየኩም ከለኹስ ንጥምቀት ድዮም ተበጊሶም፣ እቲ ቆጸራ ረሲዖሞ ወይ እንታይ መርዓ ኣሎ ድዩ ዘብል እዩ። ከመይ እያ እዛ ኩነታት ከምዚኣ ኢልኩም ክሳብ ንገግየኩም ኮይንኩም ዘለኹም? ታሪኽ ግዜ ኣለዎ በሃል ዮናስ። እወ፣ ነናቱ። እወ፣ ግዜ ኣለዎ። እወ። ኣብ ፈለማይ ኣነ ንስኻን ሌላ ዘይኮነ ክትሓተኒ ከለኻ ፈለማይ ግዜ እወ። በየን ተጋዲልካ፣ ብኸመይ ጌርካ ወጺእካ ኣብ ዝበልካኒ ሰዓት፣ እወ። ብጥንቁላሓስ ገይረ ቤሎ፣ ጓል ቤሎ ሸበቕ ዝበሃል ዓዲ ኢለካ ነይረ። እወ፣ እወ፣ እወ። ሕጂ ብታ ቤሎ፣ ኣብታ ሩባ ናይ ቤሎ ዝባን ጎቦ፣ ኣብኣ ወልደ ገባ ረኺቦምኒሲ፣ ናበይ ትኸይድ ኣለኻ እታ ቆልዓ? ኣልዕል ቢለ ሕጂ ደቂ ሸበቕ ዝዓበዩ ምሳይ መመኽነይታ ስለ ዝነበረኒ፣ ናቶም ሓቢረ ነቶም ወልደ ገባ ክሓልፎም ክኢለ። ኪዳ ደኣ ክቐትለክን እየ፣ ናባኽን ንቐትል እየ ዝኸይድ ዘለኹ ኢለ ብልበይ ኢለካ ነይረ። እወ፣ እወ። ነዚኣ ዝሰምዐ ወዲ ቤሎ ስልጣን ይበሃል፣ ኣብ ኖርወይ ይነብር። እወ። ወዲ ኸረን ሓወይ ልበይ ተንኪፍካኒ ኢኻ ኢልኒ። እወ። ብልቢ እብለካ ኣለኹ ኢልኒ። እንታይ ደስ እብለካ ንዓኻ ኢልኒ። ካበይ ዓዲ እዩ? ካብ ኖርወይ። እወ። ስልጣን እብልዎ። እወ። እንታይ ደስ እብለካ ኢልኒ። እወ። ኣንታ ስልጣን መዓት እዩ ክስሕቕ፣ ሰሓቑ ክስሕበካ መዓት እዩ። እወ። ኣንታ ስልጣን ሓወይ፣ ካብዛ ትስሕቃ ዘለኻ ትዓብስ ዋጋ ዶ ህሉ ኸውን ኢለ እየ። ብጣዕሚ እየ ስሒብኒ እቲ ሰሓቑ። እወ። ሞር ሰሓቕ ምሽ ኣለካ ከምዚ ዶርሺ ዓይነት። እወ። ከምኡ ስሒቑ። ተፈሲሕዎ እዩ። እወ፣ ተሓጒሱ። እወ፣ ተረዲእኒ ግን ከም ተፈስሖ። እወ፣ እወ። ሕጂ ካብዛ ትስሕቃ ዘለኻ ትዓቢ ስለ ዘየላ ተጋቢዘ ኣለኹ ንሳ ኢለ እየ። እኽልቲ እያ ኢልካ። እወ። እወ። በል ንዓይ እንታይ ባህ እብለካ በለኒ ኢልኒ። እወ። ንስኻ ከ እንታይ ባህ እብለካ ኢለ እየ። ንዓይ ባህ ትብለኒ ዶ ኢልኒ። እወ፣ ኣብዛ ትመጽእ ዘላ ቃለ መጠየቕካ፣ እወ። እስኻ ሓድሽ ባድላኻ ምስ ጫምኡ ጌርካ፣ በዓልቲ ቤትካ ዙርያኣ ጌራ ክትመጹ። እዚ ኸኣ ባዕለይ ክኸፍሎ እየ፣ ሓፍተይ መጺኣ ኩሉ ዓቂና ክትከድነኩም እያ ኢልኒ፣ ብኸምዚኣ ተኸዲነ እብለካ ኣለኹ። ከንቲባ ተቐይረ ኣለኹ ሕጂ። ቤሎ ታሪኽ ሰሪሓ ሪኣ ኣላ። ዲፕሎማት እምበር መሲልካ፣ ዲፕሎማት። ቤሎ መንገዲ ውግእ ጥራሕ ኣይኮነን ሕጂ ርእዮ። ቤሎ እንዳ ቡቲክ እዩ። እሞ ኣመስግኖ። እወ፣ እወ፣ እወ። የቐንየለይ፣ የቐንየለይ ይብሎ። እወ፣ ይብለካ በሎ። እወ፣ ይብለካ እዩ ዘሎ። እወ፣ እወ፣ ስልጣን ሓወይ ብጣዕሚ እየ ዘመስግነካ። እዚ ኸኣ መዘከርታ እዩ። ታሪኽ ግዜ ኣለዎ ዘበለኒ ኸኣ ልክዕ ግዜ የምጽእዎ። ቀደም ሓደ ቁምጣ ገይረ እየ ብኡ ሓሊፈ። እወ። ሕጂ ኸኣ እንሆልካ ባድላይ ደርጊመዮ። ካብዚኣ ትዓብላ ኢለ። ዋ፣ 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 ዋ። ዲፕሎማት ኢኻ መሲልካ ዘለኻ። ሄዳ ናይ ቻይና ሓላፊ። ወትሬን የላ። በብቑሩብ እኳ ከይደ ኣለኹ ውድብ ሕቡራት ሃገራት ገፀይ። ከይደ እንድየ። እሞ ናብ ናይ ሎሚ ዕላላት ክንሰግር። እስኪ፣ ዝሓለፈ እዋን ምስ ወዲ ጀበሊ ኣራኺብናኩም ነርና። ብዙሓት ነቲ መደብ ከም ዝፈተውዎ ኣብቲ ኮመንት ኣንቢብናዮ ኣሎና። ብቴሌፎን ረኺቦምና እውን ተመሳሳሊ ዝኾነ ርእይቶታት ሂቦም ኣለዉ። እስኪ ብወገንካ እንታይ ርእይቶታት ተቐቢልካ? ብፍላይ ምስ ወዲ ጀበሊ ዝገበርኩሞ። ናይ ኩሎም መሲጥኒ፣ ናይ ዘይመሰጠኒ ነገር የለን። ካብ ኣውስትራልያ ኣሎ፣ እስራኤል ብብዝሒ ኣሎ፣ ኣውስትራልያ ብብዝሒ ኣሎ፣ ካናዳ ኣሎ፣ ኣሜሪካ ዳርጋ ከምዚ ዱባርዋ እያ ዘላ ሕጂ ንዓይ። ቀሪባ እያ ዘላ። ዋይ፣ ጓንቲ ገዚኤ፣ ቁርን በረድን ምስ በሉኒ ብቐዳማይ ጓንቲ ገዚኤ ኣለኹ። ተሰቢሉኒ። ጓንቲ ርኢኻ እንዲኻ ኣብታ ኮመዲኖ። ኣብታ ኮመዲኖ እኳ ኣላ። ኣብኣ ረሲዕና እያ መጺና። ንዕኡ ኢኻ ገዚእካዮ እሱ? ኢላ ተሰቢሉኒ ምስኦም ቆሪረ። ምስኦም ሒው ኢለታ። ዋ፣ ኣንታ ከመይ ገይሩልካ? ኬፍ! ኣሽማተን ዳርጋ እተን 50 ስቴትስ ዝበሃላ። እወ። ዳርጋ ቀሪበ ኣለኹ። ኣብ 38 ገጸይ ኤውሮጳ በዓል ጀርመን በል፣ ሽወደን በል፣ ስዊዘርላንድ በል፣ ዴንማርክ በል፣ ሆላንድ በል፣ ኖርወይ በል፣ ጥልያን። ሓደ ዓርከይ መታዕልምተይ ዝነበረ ወዲ ማማ ብሎ ሳምሶም። እወ። ኣብኣ ደዊሉለይ፣ ሓንቲ ከማን ኣላ፣ እቲ ሽም ከይጸልእዎ። እወ። ደሓን ኣብ ዓዲ እንግሊዝ ገለ መታዕልምተይ ከይተረፈ ረኺበ ኣለኹ እብለካ ኣለኹ። ብልቢ እብለካ ኣለኹ። እወ። ኣዝየ ተሓጒሰ፣ ንድሕሪት፣ ንድሕሪት ተመሊሰ እብለካ ኣለኹ። ካልኣይ ግዜ ምተጋደልኩ። ዕድል ተዝረክብ፣ እወ። ካልኣይ ግዜ ምተጋደልኩ እብለካ ኣለኹ። ሕጂ እኳ ክጋደል እየ፣ ኣይተርፍን እዩ ክነግረካ። ምኽንያቱ እንድሕር ጎስጒስካን ኣስተምሂርካን ብዓቕምኻ ከማን እኳ ቃልሲ እዩ። ቃልሲ እዩ። ኣብ ሽወደን እንድዩ ዝነብር። ክልተ ነገር ኣንቢዐናኒ ኢልኒ። ምኽንያቱ ወዲ ከረን ሓወይ ኢልኒ ብልቢ ዝተንከፈኒ ማለት እየ፣ ንዓይ ከዓ ሞራል ዝኾነኒ ማለት እየ። እወ። ኣብታ ቀዳመይ ዘንባዓትኒ ክልተ እግርኻን ክልተ ዓይንኻን ገለመለ ክብደትን እቲ ዝሓለፍካዮ መስገደልን እቲ ቃልስን ኩሉ ርእየ ተተንኪፈ ኢልኒ። እሳ ክነብዕ ክኢለ። ብዳሕራይ ከዓ እንተሪእኽዎ፣ እንተሪእኽዎ፣ እንተገጸልኩ፣ እንተቐጸልኩ፣ ደጋጊመ እንተሪእኽዎ ከዓ ብጣዕሚ ከዓ ስሒቐ ኢልኒ። እወ። እቲ ዘስሓቐኒ ከ እንታይ ኢልኒ መሲልካ? ብዓይነይ ዘይኮነስ ብእዝነይ ከማን ነቢዐ ኢልኒ። ኣብቲ ብኩሉ ሰዓት ህዋሳት። እወ፣ ብኩሉ ህዋሳት ስሒቑ ማለት። እወ። ሕጂ እንታይ መስለካ ኢልኒ፣ ንሕና ኦርቶፊሻልስ ባምቡላ ኢና ንፈልጥ። ከም፣ እወ፣ እዚ ኦርቶፊሻል ባምቡላ ሕጂ ኦርቶፊሻል ኢኻ ትብሎ። እወ። ክገርመካ ወዲ ከረን ኢልኒ። ዕላልና ኣብዛ ዓዲ ኦርቶፊሻል እዩ ኢልኒ። መግብና ኦርቶፊሻል እዩ። ሕጂ እዚኣ መግብና ኦርቶፊሻል እዩ ዘበለኒ ብኸመይ መስለካ? ኣብ 4 ወርሒ ክንዲ ከላእ ዝኾና ደርሁ ኣለዎ ኢሎም ካብ ሱዳን። ኣብ 4 ወርሒ። ሓደ ሰብ ኣዕሊልኒ ነይሩ። ዝምስርሕዎ ነው። እወ፣ ስራሓ ኢሎም ኸ ካበን ግሒጥካ፣ ግሒጥካ ሽዑ ታይሰን ትቕየር። መደቀሲና ኦርቶፊሻል እዩ ኢልኒ። እወ። እቲ ዝሰሓበኒ እየ ዝብለካ ዘለኹ። እወ፣ እወ። ንስኹም ግን ልክዕ ኣብ ኤርትራ መሪስኩምና፣ ንስኻ ንወዲ ጀበልን ብጣዕሚ እየ ዘመስግን ኢልኒ። እወ። ኣብ ዓድኻ ምምላስ እቲ ዝበለጸ እንዲ፣ እወ። ብዘይ ነፋሪት ኣብዚ መሊስናዮም ማለት እዩ። ብሓቂ። ተረዲእካ ኣሎ? ብዘይ ነፋሪት ከዓ ንሕና ኣብኡ ንውዕል ኣለና። መስገን ኣምላኽ። ናይ ምሸት ሰዓት 8 ኢና ዝምለስ ዘለኹ እኮ። እወ። ንገዛ። ሓዳረይ ከይትፈትሓኒ መታ። እምበር ኣሜሪካ ውዕል፣ ተካል ውዕል ኣብ ኣሜሪካ ኣብታ ሓንቲ ባቡር፣ ኣብታ ሓንቲ ክድይብ። እወ። ግደፎ፣ ቆለዋን ግን ርብሹ። ደቆም ርብሹ፣ ርብሹ፣ ውዕዮ ኮይኖም ውዕዮ። ውዕያት። ካብ ገዛ ስለ ኢና፣ ካብኡ ኢና ንወፍር ዘለና። እወ። ሕጂ እዚታት ኣጋጢሙ እብለካ። ጽቡቕ፣ ጽቡቕ። ካብ ትሰማዕኮ፣ ዓቢ እዩ። እወ። እንዲ ዝንባዕሉ። እወ፣ ዋዛ ኸ ኣለኒ፣ ዋዛ እቲ፣ ዋዛ ከመይ ይመስለካ ዮናስ ዓርከይ? እወ። ኣዕሩኽተይ እዮም፣ ዓርከይ እዩ። ደው ኢሉ ባዕሉ እዩ ተዘኪሩኒ እቲ ዘረባ። ኣብ ኤክስፖ እዩ። ብ2005 እዩ። እወ። ሕጂ ዝብለካ ዘለኹ መራ ብልዎ ኣብ ኣሜሪካ እዩ ዘሎ፣ ኣብ ሲያትል ዝበሃል ቦታ። እወ። ደው ኢሉለይ፣ እዚኣ ከምዚኣ ከ ወዲ ከረን ዓርከይ፣ እንታይ ኮንካ እዛ ረሲዕካ? ዋ፣ እስኻ ረሲዕካ፣ ኣነ ረሲዕካ። እወ። ኣንታ ቴሌፎንካ ኣይነበረን፣ ክንደይ ሰብ ሓቲተ ኢልኒ፣ ሓቆኻ እዩ። ቴሌፎነይ ኣይነበረን፣ ሆም ብየን ክረኽበኒ። እወ። ክረኽበካ እንተደልዩ ግን ዋላ ጉድጓድ እኳ ፍሒሩ ከውፅኣካ ይኽእል እዩ። ግድን። ግን ዝኾነ ኮይኑ ዓርከይ ስለ ዝኾነ፣ እንኳዕ ጥራሕ ተራኸብና ኢለ ምስታ ሰበይቱ እዮም። እወ። ሕጂ እዛ ሕጂ በዓልቲ ቤቱ ዘላ፣ እወ። በኹሪ ጓሎም 13 ዓመት በፂሓ ኣላ። ኦ። ሽመይ ከይትሰምያ ኢላሃኒ። እወ። ምኽንያቱ እታ ተግባር ናታ እንድያ። እወ፣ እወ። ሕጂ ብኤክስፖ ጓል ሓትኖ ንዓኣ ክምርዖ ከሎ፣ ነዛ ምስኡ ዘላ በዓልቲ ቤቱ እወ። ክምርዖ ከሎ ዝመርዕ ዓርከይ፣ ጓል ሓትኖ መፂኣ ካብ ኣሜሪካ፣ ካብዛ ሲያትል ዝብለካ ዘለኹ እወ። እሳ እያ ስሒባቶም ኣብኡ ዘሎ ብኬንያ ገይሮም ከይዶም። ሕጂ ኣብ ኤክስፖ ግብጃ ትገብረልና፣ ወዲ ከረን ዓርከይ ከላልየኪ ኢልዋ ነታ ጓል ሓትኖ። ኣብኡ ኮፍ ኢልና ነርና፣ ክልተ ቤተሰብ ከዓ ነይሮም፣ ጓልን ወድን። እወ። ኣብኡ ጋቢዛህና ፓኒኖ ማርቶዴላ ገለ ክንበልዕ ጀሚርና ኣብኡ። ሕጂ እዛ በዓልቲ ቤቱ ንመርዓ ኢላ እያ መፂኣ እዛ ጓል ሓትኖ። ተረዲኣትካ ኣላ? ንዓ ክምርዖ ከም ምዃኑ። ማራ እያ ተፍቅሮ እዛ ጓል። ማራ እያ ተፍቅሮ፣ ማራ እዩ ዘፍቅራ። እወ። ሕጂ እንዳዕለልና ከለና ምስ ረኤታ ተሃቢኣ መፂኣ፣ በጋጣሚ ብገለ መፂኣ። ርእይ ተብላ። ክዕድማ ነይርዎ ግን፣ ክነግረካ። ሓቃ እያ እታ ተግባር ክትወስና ነይ ኢለ። ምኽንያቱ ደሓር ክትመፅእ እያ ክንድውለላ ኢና ኢሉ ባዕሉ። እወ። 2005 እየ ዝብለካ ዘለኹ። እዚ ሞባይል ከማን ኣብ ጽቡቕ ኣይርከብን እዩ ነይሩ ሽዑ። እወ። ከም ድሌትካ ኣይተታሕዘን ነይሩ። ተታሕዘሉ ነበረ። ወደ 2 ዓመቱ ገለ ገብር ሞባይል ነይርዎ፣ ሕጂ ንሳ ነይርዋ፣ ንሱ ነይርዎ። እወ። ክድውለላ ግን ነይርዎ፣ ደሓር ክድውለላ ደልየ በሃላይ እዩ እሱ። ምጽእ ኢላ፣ መራ፣ መራርካ ቆሓም ኢላ፣ ፓዕ ኣቢላቶ ነዚ ገጹ። ኩልና ሰንቢድና። ሕጂ እንታይ ወዲቕና ጥራሕ እየ ኢለ፣ ኣብቲ ጣውላስ እወ። ከምዚ ገለ ኳዕ ጥራሕ እየ ሰሚዐ። እወ። እንታይ ወዲቕና ኢለ። ዊ ዓይነይ ኢሉ። እወ። ወታይ፣ ወይለይ ድዕውሩ መጺኦምና ሕጂ ኸ ካልኣይ ግዜ። ሰንቢደ እብለካ ኣለኹ። ህድማ ጡቁ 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 ክብል ትእጋራ። እወ። ሃዲማ፣ ዊ ሓወይ ኢላ ሕጂ እታ በዓልቲ ኣሜሪካ እታ ጓል ሓትኖ። ስለምንታይ እያ ትሃርሙ ዘላ? ካልእ ጓል ሒዙ ኢላ። ካልእ ጓል እኳ ይመሲልዋ እታ ጓል ሓትኖ። እንታይ ትብል? ኢላ። ንዓይ ክሒድና ዓይነት እዩ እኮ። መርዓ እኮ ተቖጺሩ 10 መዓልቲ ተሪፍዎ ኣሎ፣ እታ ዮናስ። ዋ፣ ከራተ ከመን ኣዛብጠካ እዚ፣ እንታይ ይሰርሕ? ኣተጋዲዳ። ሰንቢዳ እንድያ። እወ። ምስ መጸትሲ በቃ ሒዙ ጥራይ እያ ኢላቶ። ኣላልይዋ ጸኒሑ እንተትኸውን እኮ እወ። ወላ ሓንቲ ነይሩ። ርኢኻ ዶ? ጋሻ ሸያት ነቲ መርዓ ኢላ መጽያ መስኪነይቲ። ዝገርም። ክተመርዕዎ ማራ ኸ እያ ትፈትዎ እታ ጓል ሓትኖ። ዝገርም። ክነግረካ፣ ተኽብሮ እያ። መቸም ነዚ ሒዝና ንሕክምና ተጓዩ ኣብኡ እኳ ዳርጋ ገዲፎም ንኸይዶም ነይሮም፣ ኣብቲ ከምቲ ከይዶም። እዛ ሓቀኛ ዋ፣ ፍጻሜ ኣታ፣ እዩ። ሓቀኛ ዋ። ኩሉ ናተይ ዕላል እኳ ዳርጋ መብዛሕትኡ ሓቀኛ እዩ። ኣጋንኖ ወስኾ ኣለዎ። ሕጂ ቀመም። ቀመም ኣትዎ ኸውን እምበር ሓቂ እዩ። እወ። ሕጂ ንዓ በሉ ወዲ ከረን በሉ ንዓይ ኢሎም ሒዞምኒ ኣብ ታክሲ ተሰቒልና ከይድና ቀዳማይ ረድኤት ኣብቲ ኦሮታ ንገብረሉ። እወ። ትሪኦ እዋ ዕምራ እያ መሲላ። እወ። ወዲ ሓላው ኩሉ መደባት ተበላሽዩ። ተሰሚዕዋ እታ ጓል ሓትኖ ከዓ ንኺድ ንዑ ገዛ ኺዱ ኢላና ታክሲ ከፊላትና እሳ ንገዛ ከይዳ ንሕና ንገዛ ከይድና። እወ። ንገዝኡ እንዳመራ ዓርከይ ከይድና ማለት። እወ። እቲ ገዛውቲ ይነግርኒ ሕጂ። እወ። ተረዲኣትካ? እወ፣ እወ። ሕጂ ገዛ ኣላቶ መደቀሲቱ ክልቴና ክልተ ዓራት ኣለዋ፣ ኣብኣ ደቂስና። እወ። ንግሆ ወጊሑ። እወ። ተሻቒሉ እዩ ዘሎ። ክብል ሓዲሩ። እወ። ፍቕሩ ሕሱም እንድዩ። ልክዕ ከምዚ ሕልበት ደብዝሐ እወ። ተነፊሑ ከብዱ ከምዚ ኣይኽእል። ኣነ ግን ገጢመዮ፣ ገጢመዮ። መራ ሓወይ ኢለ፣ መራ ፍቕሪ ኣለካ ኢለ። እወ። እታ ተኸረን ዓርከይ ዘቢጣኒ ኮይና እምበር ወይ። እሞ ኣጆኻ ደሓን። ኣነ ደው ኢለ ሕጂ ጌጋ እዩ፣ እዚ ናይ ትማል ከምዚ ከምዚ ኢለ ባዕለይ ከረድአ። ወላ ቆጺረ ብሓደ እንዳ ሻሂ እብሎ። እዚኣ ተጌርካ እታ ጽቡቕ፣ እስከ በል ጽናሕ በል። ወላ ምሳኻ እንተኸድኩና ከማን ምሓደ ኩላ ከመይ ገይራ ሃንላ ዝገጸይ ክርእየ ኢሉ። እዋ። ኣብቲ መስትያት እንተርእየስ፣ ወዲ ከማን ዓርከይ ዕርቂ ይድልየኒኒ። እዚኣ እታ ሓሸማ እንድያ ምሲላትኒ። ሓሸማ ምሲላትኒ እዚኣ ትገደፈትለይ። ሓቢጡ። እዋ፣ በዚ ቆቢዕ ዝገበረ መሲሉ ትገጹ። ሕጂ መቸም ፍቕሪ ግን ፍቕሪ እዩ። እዋ። ፍቕሪ ርጉም እዩ። እዋ። ኮይኑ ተሓጻጺቡ ገለ ከምዚ ቆቢዕ ናብ ታሕቲ ትወርድ ገይሩ እዋ። ደውለላ ኢሉ። ይድውለላ፣ ሃሎ ኢለ በቲ ሽማ ኣየድልን እዩ ሕጂ፣ ትብለኒ። ሕጂ ድሮ ተሃዊጻ መስለኒ፣ ሽዑ ምስ ሃረመቶ ከይዳ፣ ከባቢ ሰዓት 3 እንዲ ነይሩ ሽዑ፣ እወ፣ ቀትሪ፣ እወ። ከይዳ ኣጻርያ መስለኒ። ተረዲኣትካ ከምቲ ትረድኣኒ፣ ወላ በዚ ሕጂ ትብሎ ኣጻርየ እያ ትብል። ርግእ ኢላ። እወ፣ ጓል ሓትኑ ወዲ ኸረን ሓወይ፣ ሶሪ፣ ንመራ ሓወይ ማራ በዲለየ ኢላ፣ ፊቕ ኢላ ትበኪ። እወ። ንዐ ንሱ ከማን ከም ዘይተረድኣኪ ተረዲእዎ ኣሎ። ኣበይ ንቋጸር ኢለያ። ኣብዚኣ ጥቓ ዳሜራ ትብላ እወ፣ ትፈልጣ እወ። ጥቓ ላንጋኖ ዘላ? እወ። ኣብኣ ኣብታ ብራንዳ ኣብኣ ቆጺረዮም፣ ኣብኣ መጺኦም ዓሪቐዮም ማለት እዩ። ተረዲእካ? ሕጂ ዝገደደ እንታይ መጸ? እቲ ኣብ ሳልስቲ ዕድመ ገይራትና ነይራ እታ ጓል ሓትኖ። እወ። ብሓንሳእ ሰለስቴና ከይድና፣ ከይነገርና። ከምቲ ዓርኩ ከይነገርና። እወ። ዋ! ሕጂ ኸ እንታይ ከራተ ክትደግሙኒ? እንታይ ክትደግሙኒ ኸ ነዚ ኣምጺእኩማ ኢላና። ኣንቲ ንዓ እኳ እዩ ዝምርዖ። እወ። ንዓ እዩ ክምርዖ ሰንቢዳ ርእሳ ሒዛ ብለካ ኣለኹ። ጽብቕቲ ኸ እያ፣ እወ። ምጭውቲ እኮ እያ ኢላ ሽዑ ቅይር ቢላታ። እወ፣ እወ፣ ሰላም ኢላታ። እወ፣ ምጭውቲ ኸ እያ ብሓቂ፣ ምጭውትን ወሓለን ከ እያ። ብልበ ይብለካ። እዚ ኩሉ ወዲ ኸረን? 2005። 2005። እወ፣ ሕጂ ኣሜሪካ ኣለዉ፣ ሰለስተ ወሊድና ኢሎምኒ፣ ዝተሓተ ወዶም ሸውዓተ ድዮም ዝበሉኒ? እወ። 13 ጓል ላዕለወይቲ። ጽቡቕ፣ ጽቡቕ። ሕጉስ ኢለ እብለካ ኣለኹ፣ ስሒቐ ግን ምስ ዘከርኩ ስሒቐ። ከምዚ ኣጋጢሙኒ እብለካ ዮናስ ዓርከይ። በዓለ ልደት እባ ከመይ ሓሊፉ? ጤል ቀርኒ ሰባር ኣምጺኤ ኣብ ገዛ። ኣንታ ደሓኖም፣ ቀርና ሰባር ጤል ኣምጺእካ ኢላና። ኣንቲ ጓል፣ ፋሽን ሾው መዓስ ኣምጺኤያ እሞ ክትሕረድ እንድያ። ኣንታ ካሴር ትገብራ ኣይትመስልን? ካሴር ትገብሮ ተኮይንካ ዝተመሺጡ ኣይተመሸጠን ምዃን ትብላ ጓል። እዋ። ዓማዊል ክስሕበለይ እያ ትብላ። እዋ። እዛ ጤል እዚኣ እንታይ ክስሕብ እያ? ክትሕረድ እንድያ። ዝገርም። ኢለያ እሞ ከምዚኣ ኸዓ ስሒቕና ኣጋጣሚ እብለካ። ጽቡቕ፣ ጽቡቕ። ኣጋጣሚ። እስከ ባዕልኺ ኸዓ። ሕራይ ወይዘሮ ትርሃስ ከኣ ናባኺ ክንመጽእ እስኪ። መጀመርያ እንቋዕ ሓጎሰኪ ካልስኺ። ከመይ ኣማዕሪጉላ ከም ዘሎስ ገሚትካ ኣለኻ? ኣነ ዶ? እዋ። ዋይ፣ ወላ ጥራሕ እንተኾይና ንዓይ ጽብቕቲ እያ ዘላ። ኣነ በቲ ቀደም ዮናስ ሓወይ ከይኮርፈካ ነቲ ናታ ቦታ ኣእትዎ ኣለኹ እምበር፣ እዋ። ቀደም ንኣሽቱ ከለና ስለ ዘፍቅራ፣ እወ። ብንኣሽቱና ኸኣ ስለ ዝረኤኽዋ፣ እወ። ወላ ጓል 80 ኮይና፣ እቲ ጓል 18 ዓመት ዝነበረቶ እዩ ንዓይ። እዚኣ ክትፈልጣ ኣለካ። ብሓቂ፣ ብሓቂ፣ ዕድለኛ። ንዓኣ እንዳኣረኩዋ ዝኸይድ ዘለኹ ዝመስላ ኣብ ገጽ እምበር፣ እወ። ንዓይ እታ ፖርቶፎልዮ ሓንቲ እያ። እወ። ባያ ክትከይድ። ስጋዕ ዝመውት ከኣ ባያ ክትቅጽል። ኣብ ርእሰይ ማለት እዩ፣ ኣብ ኣእምሮይ። በዓል ብጣዕሚ ጽቡቕ ሕሊፍናዮ። እወ። እዋ፣ ንዓመታ ከምዚ እዋን ከኣ ንብል። እወ። ብፍቕርን ስኒትን የጽለና። ወዲ ኸረን ቴሌፎናት፣ እዋ፣ ቴሌፎናት ወ ቢዚ እዩ ዘሎ። ቢዚ እዩ ዘሎ። ወይለ፣ ጽቡቕቲ ቃል፣ ቢዚ ኣሎ። ጸረ ኢሎምና ከምዚ ናይ ሓራት ሪጋ፣ እዚ ናይ እንዳ ሪጋ፣ እወ፣ እወ። ሪጋ እኮ እዮም ክገብሩ። ኣብ ኤምባሲ ሓቲትካ ምርካብ ክመጽእ እዩ ዝመስል ዘሎ። ወይለያ፣ ኣይተርፍን እዩ። ሕጂ እወ። ብልበይ ዮናስ ኣነ ክነግረካ፣ እወ። ብልበይ እየ ዝብለካ ዘለኹ። እወ። ልቦም ንሕና ብሻላ ማላ ንርእዮ ንኸውን፣ ብዘይ ቀልዓለም እየ ዝብለካ። ንዓይ ግን እንተይ ዓይነ ስውር ግዲ ኮይነ፣ ኣብቲ ክዛረቡኒ ከለዉ ምስኦም እየ ዝኣቱ። ምስኦም። ኣብቲ ቦታኦም ስለ ዝመጽእ፣ እወ። እቲ ልቦምሲ ብምሉእ ፍቕሪ። ስጋዕ ክንደይ ከ ኣብዚ ዓዲ ዘለና ወለዲ ንኹን፣ ኣሕዋት ንኹን፣ ሓፍቲ ንኹን፣ ከምዚ ግበረልና፣ ከምዚ ስደደልና ኢልና ከ ነጨንቕ ኮን ንኸውን ኢልካ ክትግምቶ ከለኻ፣ እወ። ኣዝዩ ዘተሓሳስበካ ዮናስ ሓወይ። ኣዝዩ። ኣነ ብለካ ኣለኹ ብልበይ ዮናስ፣ ኣሕጺረ ክዛረበካ ነቲ መግለጺ ስለ ዝስእነሉ ዘለኹ። እወ። ስፔር ካብ ኣካላት ናይ ወዲ ኸረን ንደሊ ኣለና እንተትብሉኒ ኩላ ተጨራሪማ ምሃብኮም። ብሙሉእ ኣካላተይ ይብለካ ኣለኹ። ኖ፣ ኖ፣ ምሃብኮም ንዕኦም ይብለካ ኣለኹ። ሕጂ ንኣብነት ጎሎ ኣለኒ። ተሪር እዩ ጎሎ ናተይ። እወ። እወ፣ ካብኡ ደልዩ ይኾኑ። ቱባም። ብልበይ ይብለካ ኣለኹ። እንታይ ዓይኒ ገለ መለ ግደፎ እንዳ ዓይኒ ርእሲ እንዳ ናቶም ዘይበልሕ። ነፋሪት ክሰርሑ ይኽእሉ እሶም። እወ። ኣነ ግዳይ ናይ ርእሲ ኣለኒ፣ ኣዶግራ ክኣሪ ዘይክእል ርእሲ። ተረዲእካ ኣላ? ናቶም ግን ኦሪጂናል እዩ። ተረዲእካ? እቲ ሞራሎም እኳ እዩ ንዓይ ዝስሕበኒ ዘሎ። ተረዲእካ ኣሎ? ስምዒትካ እንታይ ይገብረካ መሲልካ? ወይለይ፣ ውሱናት ደቂ ሓወቦይ፣ ውሱናት ደቂ ሓትነይ ትብል ትኸውን ኣብ ሓደ ዜጋ። እወ። ግን ከምዚ ብሰፍኢ መሊኦም ክመጹኻ ከለዉ ግን፣ ዋእ፣ ዮናስ ሕሰቦ እባ እስኻ። እወ። ሕጂ ንሱ ንምግላጽ ማለት እየ። ሕጂ ሓደ ዓርከይ ከምኡ ደዊሉለይ ነይሩ፣ ካብ ካናዳ እዩ እዚ። እወ። ኣማኑኤል ብልዎ ዓርከይ ደዊሉለይ ኣዘኻኺሩኒ ማለት እዩ። እወ፣ እንታይ ኢሉካ? ዮናስ ዝብሎ ኣሎ፣ ተሰዊኡ ሓርማዝ ዝብሎ፣ ደቂ ጎዳይፍ ኩሎም ፈልጥዎ እዮም። እወ። ሕንጉሎ ገይሩኒ እዩ ዝኸይድ ነይሩ፣ ፈቕዶ ናይቲ ቀደም ንዓይ በዓል ስታላ እዩ፣ ሓይሊ ኣለዎ፣ ጉልበት ኣለዎ። እወ። በዓል ተሻለ ገለ መለ ብሎ ኣክላ ዝብሎ መዕሩኽተይ ኣብ ኤክስፖ ሒዞም ንኸዱ፣ ኣብ ኤክስፖ ጥራሕ እዩ እቲ ዕላል ተዘከርክዎ። ስለ ተዘከረ እየ ዝዛረቦ ዘለኹ እምበር፣ ኣብ ብዙሕ ቦታ እያ ዝዘውር ኣነ። እወ። ሕጂ እዚ ወዲ ሃይለ ብልዎ እንዳ 74 ምግናን ከይመስለካ ዮናስ ክልተ ክንዳኻ ክኸውን እዩ። እወ። ቁመት ኣለዎ እቲ ወዲ ሃይለ። እወ። ንዓይ ግዳስ ሻምብቆ ታንኪ ጸፊዑ ክጠዊ ክእል እዩ እቲ ኢዳው። ሕጂ ኣብኣ ኮፍ ኢልና እንዳዕለልና ዓዲሞምኒ፣ ዮናስ ዓርክኻ ደኣ ስለምንታይ ዘይመጸ እብለኒ። እቲ ተሻለ ተዛረባዮ፣ ቀዳማይ ዙርያ እዩ ወዲ ጎዳይፍ እዩ። ይህ እንታይ ኮይኑ ኢለ። እወ። ዓይኑ እንዲ ሓደ ብዚኣ ኣሎ ኮፍ ኢሉ ሃሪምዎ እብሉኒ። እወ። ሕጂ ነቲ ወዲ ሃይለ እንታይ ኢሎሞ ኣለዉ? ተጫራቓይ ስለ ዝኾነ እዚ ዓርክና ኣብቲኣ እሞ ኮፈል ኢሎሞ። ወይ ዓርኮም እዩ ምስኦም እዩ ዘሎ እኮ። እወ። ኣብቲኣ ኮፈል እሞ ንዮናስ ድቋየቆሉ ስለ ዘይፈቱ ንዮናስ ዓይኑ ሃሪምዎ ክንብል እንዲና ኣብኣ ክመጸካ እዩ። ራስ በራስ ንዓናይ ደገ ውጻእ ክብለካ እዩ እሞ ንስኻ ኸዓ ሓፍ ኣቢልካ ፈታትኖ። እንታይ ቃል ከም ዝህብ ክንሰምዖ ኢና፣ ተዋዛያይ ኢሎሞ ኣለዉ። እወ። መኺሮሞ ኣለዉ። እወ። ኣነ ይመጽእ ንዮናስ ከምዚ ገይሩኒ ዓይኑ ኣበይ ኣሎ ተዛሃረሞ ኢለ ኣብቲ ኣለካ ኮፍ ኢሉ እብሉኒ። እወ። ዋእ! ከመይ እዩ ነብሱ ኢለ እዮም፣ ደሓን እዩ ኢሎምኒ። ኣነ ሽዑ በኻ የብለይ ንክገርመካ ሰታይ ስለ ዝነበርኩ 43 46 ኪሎ እየ ዝኸውን። እወ። እቲ ሚዛነይ ታሕቲ። እወ። ከይደ ሰላማት ትብሎ ንዑ። ክባእሶ እኮ። መዓስ እዩ እዚ? እዚ ኸዓ 2006 7 ገጽ እዩ። እወ፣ እወ። ኖ፣ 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 2007 ብለካ፣ 96። 96። 96 እዩ። እወ፣ እወ። እዚ ቅድሚ ወራር ወያነ፣ ኣብ ወራር ወያነ እዩ ተሰዊኡ ዮናስ፣ እወ። ሳልሳይ ወራር እዩ ተሰዊኡ እኮ። 96 እዩ። ሕጂ 97፣ 96 ኣውታት እዩ። እወ። ይመጽእ ሰላም እብሎ። ሕዝ ተበላ ነዛ ኢደይ ጥሒላ። ጥሒላ እቲ ኢዱ ሰፊኡ እዩ። ኦይ፣ ኣትየያ እንዲ ሕጂ ደኣ። እወ። ሕጂ ስለ ዝኣተኹ ክቕጽል ኣለኒ። እወ። እስኻ ዲኻ ንዮናስ ዳሃረምካዮ? ኢለዮ። እወ። ደፊረ። እወ። እወ፣ እወነ። ህውኽ ኣይትበል፣ እወነ። እሞ ራስ ክንዘሪ ኢሎም ኣለዉ እንዲዮም እቲኦም። እወ። ገጀፍቲ ቀያምቲ እዮም ዕርኽተይ። እወ፣ እወ። ኣነ እየ ደቂቕ። እወ። ዞር ኢለዮም ኢለ፣ ንዓናይ በራስ በራስ ደልየካ ኣለኹ ነ ኢለ። እስኻ ጭፍሉቕ ባሊቃ ትመስል እስኻ ንዓይ ኢልኒ። እወ ኢለ። ንዓናይ ሕረ ኢልኒ። ኣብ ትሕቲኡ ኣትየ ጅባ እያ ትመስል። እወ። ሒዝኒ እዛ ኢዱ፣ እወ። ኣብዛ ኣኽለና ዶ ብለኒ፣ እታ ጅራፊር ናይ ኤክስፖ ርኢኻ? እወ። ኣብኣ ምስ እሰን ሕጂ የማን ጸጋም ኮፍ ኢሎም ኣለዉ፣ ኣብኣ ሓሊፎም። እወ። ሕጂ እንታይ ሰምዕ? ንጀምር ዶ ብለኒ። ሕራይ ንጀምር ኢለ ከምዚ ክብል ከለኹ ኢደይ፣ ወላ ኣይጠቕሞን እዩ ሃሪመ የብለካ ኣለኹ። እወ። ንምንታይ እዩ ዝኸውን? በዛ ናይ ቁልፈይ ሒዙ፣ በዛ ክሳደይ ሒዙ፣ ኣብዛ ክሳዱ ደይብኒ። ፋሕ ከብለካ ኢሉ። ሕጂ እንታይ ክብሉ ሰሚዐ እዮም ዮናስ ዓርከይ? እወ። ክብሉ ሰሚዐ እዮም። እወ። ንሰን እየን እዚአን። እወ፣ ተሻሪኸናለ ኣለዋ ኢለ ብላዕሊ እንድየ ዘለኹ ክድርበ። እወ። ስማዕ ወዲ ሃይለ ሓወይ ኢለ። ህዝቢ ኤርትራ ቅርሲ ክኾኖ እዩ ንዓይ። ኣብዚ ኮፍ ኣቢሉ እንደሎ ኣውርደኒ ኢለ። ኣነ ቅርሲ እየ፣ ኣውርደኒ ኢለ። ኣነ ኸዓ ቅርሲ ኣየበላሹን እየ ኢሉ ኸዓ እሱ ኣውሪድኒ። በዚ ዓርክነት ጌርና ብልቢ ነዚኣ ደዊሉ ዘኪርኒ ዝማንኤል ዓርከይ። ካብ ካናዳ ደዊሉ ዘኪርኒ። ፍሉይ ነገር እዩ። ሕጂ እቲ ወዲ ሃይለ ክፈትወኒ፣ ሕጂ ንዒ ድሃይ የብለይ። ኣበይ ሕጂ? ነይሩ ግን በዚ ከባቢ ጾሮና ኣብ በዓል ንእሽተይ ኢኻ ዘለኻ? እወ፣ ጫሉ ሃዳድም ከባቢ ነይሩ፣ በዚ ኩዶ ወይ ቀላይ ባሕቲ። ከምዚ ምዃንካ ፈልጥ ነይሩ ድዩ? እወ፣ ብስንኩለይ እንድዩ። ሽዑ ግን ሌላ ምስ ንዖም ነቲ ኣክላ ዝብሎ እንዳ 74 ዓርከይ፣ እወ፣ እወ። ዓርኩ እዩ። ንበዓል ዮናስ ዓርኮም እዩ። እዋ። ኣሎ እኮ ዮናስ ከዓ ተሓቢኡ ፈሊጡ እዩ። ክስሕቁ ደልዮም እዮም ከምኡ ገይሮም። መዘከርታ ኮይኑ። ትብዓት እንድዩ ዘለካ እወ። ወዲ ኸረን? ሞጥሒለያ እንድየ ነይረ እታ ዮናስ። ዋ፣ ኣብ ናይ ብሓቂ ኮይና ነይራ እንተኾን እኳ በረወኛ ገይሩኒ ነይሩ። ዋ፣ ካይ ኮሚደረ ፋሕ መበለኒ እኮ። ቅርሲ ኢልካ እየ በቃ። ዋይ፣ ደቂ፣ ሽዑ ኸዓ ክልተ ቆልዑ ወሊደ ነይረ፣ ደቀይ ከዕቢ፣ ደቂ፣ ቅርሲ እየ ኢለ ናይ ህዝቢ ኤርትራ። ዋ፣ ኣነ ኸዓ ቅርሲ ይበላሽን እየ ኢሉ ውሪድኒ። ዋ፣ ዋ፣ ንኹልካ ኣይተበላሸኹን ስጋ ሕጂ። ተቐይማትካ ተቐይማ፣ ዋ። እሱስ ሓሳቡስ ካልእ እዩ ነይሩ። እወ፣ ስሒቑ ነጋ በዚኣ ብጽቡቕ ሌላ ገይርና መጸኒ ነይሩ ገለ መለ። ብድሕሪኡ ሕጂ መዘከርታስ ኣብ ጎዳይፍ ኣለኒ ማለት እዩ። ናይ ብሓቂ እምበር። እወ። ዋ፣ ደቂ ጎዳይፍ። ዝፈልጥ እኮ እዩ። እወ፣ እወ። ካልእ ግን እንታይ ኣለና? ወዲ ኸረን ሲ መጓዓዝያ ይኹን ኣብ ኣውቶቡስ በሎ ኣብ ዝኾነ ነገር፣ ሰባት፣ ብፍላይ ዓበይቲ እውን ይኹኑ ስንክልኑ ብግምት እትዮም ኮፈል ክብልዎ ከለዉ ሲ፣ ኣይቅበሎን እዩ፣ ክብሉ እውን ሰሚዕና። ዓባይ ነቦይ ዝወለደት ብዙሓት እያ ወሊዳ። እወ። ደቂ ደቃ ብዙሓት ኣለና ሕጂ። እወ። ነግረካ፣ ኩልና ኸዓ መስገን ኣምላኽ ክነግረካ ክፉእ የብልናን። እወ። ጽቡቓት ኢና። ጽቡቕ። ብምሉእ ናይ ግርማዊ። ወላ ኣሞታተይ ዝወልድዎም፣ ወላ ኣኮታተይ፣ ወላ ሓወቦታተይ ዝወልድዎም እወ። ጽቡቓት ኢና፣ መስገን ኣምላኽ። እወ። ዓባየይ መልክዕ ጥራሕ ኣይኮነትን ኣውሪሳና። ሓበሬታን ኣውሪሳና። ወላ ክትገብር ከላ ዓባየይ ኣይትነግርን እያ። እወ። ኣይትነግርን እያ። ብልበይ እየ ዝብለካ ዘለኹ። ሕጂ እወ። ኣነ ውዑይ እየ። ካብዞም ኩሎም ዓሌትና እወ። ዝውዕ እየ እኮ እየ። እወ። ዋዕ እየ፣ ዋዕ ኣለኒ። ብጣዕሚ ውዑይ እየ ነይረ። ንእሽተይ ከለኹ ብፍላይ ኣድሓኖም ወደይ ትብለኒ። ግደፍ። ዓይኒ ኣይኮነን ዝርኢ፣ ልቢ እዩ ዝርኢ። ብልብኻን በእምሮኻን ረአ። ኣይትተሃወኽ። በሊሕ ከለኻ ትህወኽ ትብለኒ ነይራ። ብልበይ እየ ዝብለካ። ሕጂ በእምሮኻ ርእ ክትብለካ ከላ፣ ብልብኻ ርእ ክትብለካ ከላ፣ መልእኽትስ ትበኒ ነይራ። እዚ ስንክልና ምስ ኣጋጠመኒ ክነግረካ፣ ዓባየይ ብዓይነይ እያ መጽያትኒ። ኣሃ፣ ዓዊሩ ትበሃልሲ ቴሌቪዥን ኣይርእን እየ፣ ጋዜጣ ኣይርእን እየ፣ እንታይ ጠቕመኒ እዚ? ዋላ ሓንቲ። ባዕለይ ጋዜጣ ቀየረ ኢለ እሚነዮ ነብሰይ ማለት እዩ። ገለ እሚነዮ ነብሰይ። ነብስኻ ምእማን እንዲታ ዮናስ ሓወይ። እወ፣ እወ። እሚነዮ። ሕጂ እንድሕር እሚንካዮ ኣይትደልዮን ኢኻ። ክለግበካ ኣይትደልዮን። እቲ ስንክልና እንድሕር ለጊብካ እኮ ብኡ ገይሩ ዋየራት ክትበትኽ ኢኻ። ኮንታተሮ ጠጠው ክብል እዩ። እወ። ኣይከውንን እዩ፣ ኣይደልዮን። ሕጂ ብኣውቶቡስ ኖርማል እየ ዝስቀል። እወ። ኖርማል። ባገሌም ስሒቦም ብቕድሚት ኣምፁኒ። ብቕድሚት ምሽ ክብሪ ቡና እያ። እወ። ክብሪ ኣለና ኣብ ኤርትራ። እወ። ክቡራት ኢና። ብዘይቀልዓለም ህዝቢ ኤርትራ ንዓና ዝህቦ ክብሪ ካልኣይ የብሉን። ብሓቂ። ብድሕሪት ምስቲ ሰብ ክስቀል ግን ደስ ዝብለኒ ንዓይ። እወ። ኣብኡ ከማን ሓንቲ ግዜ ብድሕሪት ጠጠው ኢለሲ፣ ድስሓቕ እኮ እየ ዘዕልለካ ሕጂ። እወ። ኣብ ኣውቶቡስ ዘረባኻ ምምጻእካ እየ ዘኪረ። እወ። ሕጂ በርቲዖምኒ፣ ኣብቲ ምድፍፋእ በርቲዖም እቶም ህዝቢ። እወ። ደይቦም። ሓንቲ ሕጂ ብድሕሪት ኦርቶፊሻል ነዊሕ እያ ገይራ፣ ጽቡቕ ኦርቶፊሻል። ኣርቲፊሻል ወ ጸጉሪ። እዚ ጸጉሪ። እወ። እቲ ማዕጾ ኣነ ተሪፈ ጠጠው ኢለ። እወ። ሕጂ ሓደ ሰብኣይ ካብ ምሳይ ተሪፉ፣ ዓቢ ሰብኣይ። እወ። እቲ ጸጉሪ እቲ ማዕጾ ምስ ዓጸዎ፣ ፍርቁ እቲ ጸጉሪ ንደገ፣ ፍርቁ ንውሽጢ ኮይኑ። ዋዕታ ወደይ፣ እዛ ጎኒጻካ ዝኣተወት ጓልዚ፣ ፍርቁ ጸጉራ ንደገ፣ ፍርቁ ንኔ፣ ወረግ ርእሳ ብኻ ተሪፉ ኢለ። ምኽንያቱ ንዓይ ገፊኣ ባዕላ፣ ስንኩል ዲኻ ኢሉኒ፣ እወ ኢለ። ስሒቑ እቲ ሰብኣይ ለካ፣ በል ፊልፊል እንዳለዋ ከይደን ነልካ፣ ዕፉን መስላ ኢሉኒ። ዕፉን መስላ ከይደን ሜዳ ኤርትራ። ተጸቒጠ ናብኡ። ከምዚታት ዘጋጥመኒ። እወ፣ እወ። እዚ ኮፍ ምባል ከ? እወ፣ የብሎም። እወ። ኣይብልኒ፣ ኣብዮም፣ ፍጹም። እታ በትሪ እንድያ ተረክሰኒ። እወ። ሕጂ ልምናኒ። ሕጂ የማን ጸጋም ዓቢ ከየሉ ገለ መለ። መብዛሕትኡ ግን ደስ ኣይብለንን እዩ። እግረይ ከም ዘሕመኒ እዩ። ኮፍ ተኢለ ከምዚ ክሳደይ ምጥዋይ ኣብየኒ ኢለ ይሕሱ። የመኽኒ። ምእንቲ ንዖም ኮፍ ከተብል። እወ፣ እወ። እንታይ ትብሎ? ግብዚ ክሳደይ ይሕመኒ፣ ከምዚ ተኢለ ከምዚ ኸውን። ኮፍ ኢሎምኻ? እወ፣ ልዕል ቢለ የመኽኒ። እወ፣ ሕራይ በል፣ ሕራይ በል እብሉ ሽዑ። ወየነ ሽጣራ እያ፣ ነቲ ዓንዲ ኸው ኢላ ሒዛ። እምበር ከምዛ ብራሕ እንዳተጎጽጎጽክ እየ ዝኸይድ። እግሪ ስለ ዘየለ፣ ሰለለለለለለለ፣ ሰለለለለለ ኢኻ ትብል፣ ኣብኡ ትመላለስ። ክጥዕም ግን፣ ኬፍ ግን ኣለዎ። ፍሬኖ እንድሕር ሒዙኻ፣ ሁ፣ ሁ እብል ተኣፍ ልበይ ምስ ተሓጺን። እወ። ባቃ፣ ገጥ ኣብላ ግን ሓውኻ። ፓወር እገብር። እዚ ካብ 60 ዓመት ንኔው ከቋርጾ እንድየ። ኣብ ገለ ኸኣ ዘስተውዓልናዮ ኣሎ። ምስ ስንክልና ተኣሳሰርሲ፣ ኣብ ዝኾነ ኣገልግሎት ክትረክብ ስሪጋ ኣሎ፣ በብዝመጻኻዮ፣ እዚ ሙሉእ ዓለም ዘሎ እዩ። ስለዚ ገለ ኣለዉ ሕጂ ስንኩላን ሒዞም ዝመጹ፣ ንኣብነት ናይ ዓይነ ስውራን ሒዞም ዝመጹ ሰባት፣ ገጢሙና ኣሎ። ምኽንያቱ ዓይነ ስውር ስለ ዝኾነ ሲ፣ ሕለፍ ሕለፍ፣ እቲ ህዝብና ኣብ ዓይነ ስውራን በልዮ ኣብ ኮታ ኣብ ስንኩላንስ ልዑል ኣኽብሮት እዩ ዘለዎ፣ ሓልዮት ኣሎ። ገሊኦም ሲ፣ ዓይነ ስውር ሒዞም መጹ። እንታይ ይጥቀሙሉ ኣለዉ ማለት እዩ? መሕለፊ ክጥቀሙሉ ማለት እዩ። ንጉዳዮም መሳለጢ ዝጥቀሙሉ ኣለዉ። እዚ ከመይ ኢኻ ትርእዮ እስኪ? ኖ፣ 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 ኖ። እዚ ዮናስ ከቢድ እዩ። ጌጋ እዩ፣ ጌጋ፣ ብጣዕሚ ጌጋ እዩ። ብኸመይ ይመስለካ? እቲ ዓይነ ስውር፣ ኣነ ዓይነ ስውር ኮይነ ዮናስ ዓርከይ፣ 1000 ግዜ ክፈትወካ ክእል ይኸውን። ብረሃፅ ህዝቢ ግን፣ ብረሃፅ ሓፋሽ ግን ክፈትወካ ብምንም ተኣምር ኣይክእልን እየ። ምኽንያቱ ዕላማይ መበገሲኡ ፍሉጥ እዩ። ሳክት ኣይኮንኩን እኳ ዒላ ባቦ ወሪደ። ኣለኒ መውረዲ ዕላማ። ተረዲእካ ኣሎ? ንህዝበይ ካብ ኮነ፣ ንህዝበይ ዝኸውን ነገር ዳያ ክሰርሕ ዘለኒ እምበር፣ ንህዝበይ ረጊፀ ከይድ ተኮይነ እሞ ዕድመን ክህልወኒ ይክእልን እዩ። እቲ ዘሕልፈሉ ዘለኹ ሪጋኸ ፅባሕ ንጎ መዓት ቱቦታት እዩ ዝዕረ ዘሎ፣ ትርእዮ ኣለኻ እዛ ዓዲ። መዓት ኤሌክትሪካት እዩ ዝዕረ ዘሎ። ፅባሕ ንጎ ካብ ኣብታ ጉድጓድ ክእትወኒ እኳ እቲ ድሕልፎ፣ እወ፣ ምኽንያቱ ስነ ምግባር ኣይኮንኩን ዝሰርሕ ዘለኹ እኮ። ካብ ስነ ምግባር ወፃኢ፣ ወላ ንዑ ነቲ ድሕልፎ ዘለኹ እንድሕር ክሕልፎ ኮይነ እኮ፣ ታኪት እየ ዝምህሮ ዘለኹ። ኣይሰርሕን እኮ ፅባሕ ንጎ። ኣይጠቅምን እኳ። ምትላል ጥራሕ እዩ ክመሃር። ደሓር ስለምንታይ ደ ሜድ ኢን ኢሎም ፅሒፎምልና? ሜድ ኢን ትበል ምሽ ሓንቲ ቅሓ ክስታይ ገብሩላ፣ ተሰርሓትላን ትወጥቀላን ገብሩላ። ሰባት እኮ ካኹም ኢና ነግረካ። ሕጂ ንእሽተይ ኣለኹ፣ ፅባሕ ንግሆ ተሰርሓ ይኸውን። መን እዩ ከሕልፈኒ እንድሕር ስነ ምግባር ዘይብለይ ኮስኪሳ ሓሊፈ? እቲ ትኩስኩሶ ዘለኹ ይኸፍእ ካብቲ ሪጋ ዘሕልፎ ዘለኹ። እቲ ትኩስኩሶ ሲ ክትፈልጦ ክትክእል ኣለካ። ስለምንታይ ካብ ደገ ዝመፀ ብክብረት ንቕበሎ ኤርትራውያን? ሓቀይ ዶ? ዲያስፖራ ዝኾኑ እንድሕር መፂኡ ሲ ብልበ እየ ዝብለካ ዘሎ። ኣብ ባር ኪድ፣ ኣብ እንዳ ሻሂ ኪድ፣ ኣብ ገለ ኪድ፣ ሓፍ ኢና ንብለሉ። ስለምንታይ ንብለሉ? ርዳእካ ዘሎ? ካባና ተፈልዩ ነዊሕ ፍቅሪ ስኢኑ ስለ ዝፀንሐ፣ ኣብ ባዕዳዊ ይፀኒሑ፣ ኣብ ባዕዳዊ ባህሊ ይፀኒሑ። ናብቲ ናትና ባህሊ ክመፅእ ማዕሬና ክስራሕ እንተኮይኑ፣ ክብረት ምስ ሃብናየ እዩ ከስተማቕረና ዝኽእል እኮ። ወላ እቶም ኣብ ደገ ተወልዱ ስለምንታይ ድዮም ኣብዚ ዘኽብሩና ዘለዉ? ኣብዚ ምስ መፁ ክርዳእካ ዘሎ? እዚ ናህና ባህሊ ስለ ዝፀንሐ፣ ነቲ ባህሊ ክተሽርፍ እንድሕር ፈቲንካ እኮ፣ ኩሉ ነገር ኣይቀንዓካን እዩ፣ ኣይቀንዓካን እዩ። ካብ ባህሊ ወፃኢ ኣይክየድን እዩ። ኣብ ህዝቢ ኤርትራ ሕጂ ብልበ እየ ዝብለካ፣ ጥራሕ ነብስኻ ምኻድ ኣሎ ድዩ? ነውሪ እዩ እኮ። ጥራሕ ነብስኻ ወይለይ ዝወዲ ክስቶ ከይዳቶ እዮም ዝብሉኻ። ፅሉል እዩ ጥራሕ ነብስኻ ከይዳ። እወ፣ እወ። እንድሕር ዘይንቡር ኮይኑ ኣይናትናን ኢኻ ማለት እዩ። ትባላሸወካ ኣላ ማለት እዩ። ኣብቲ ባህሊ ክትኣቱ ኣለካ። ባህሊ ህዝቢ ኤርትራ እንታይ እዩ? ሪጋ መዓልቱ ገብር። መዓልቱ ገይሩ እታ ዘድልያ ይገብራ፣ ይሰርሓ። እንታይ ፀገም ኣለዎ? እሞ ከዓ ዓይኒ ብርኪ ደሎስ በቲ ዓይነ ስውር ገይሩ ክኸይድ ማራይ ስንኩል ማለት እኳ እዩ እዚ ሰብ ዝትብሎ ዘለኻ። እዚ ብዓይነ ስውር ኣመኽንዩ ዝኣቱ፣ ካብቲ ዓይነ ስውር ንሱ እዩ ስንኩል። እቲ ወዲ፣ እቲ ዝመርሕ፣ እቲ ተመሪሑ በቲ ዓይነ ስውር ሸፊኑ ዝኣቱ ዘሎ፣ ንሱ እዩ እዚ ከቢድ ስንክልና ኣለዎ መልኮ። ተረዲኣትካ? ስኑፍ እዩ ማለት እዩ። ሓደ ሲ ዓይነ ስውር ሒዙ መፂስ ንዑ እዩ ኢሉና። ነቲ ዓይነ ስውር ናቱ ጉዳይ እዩ ኢሉ። ኩሉ ሰብ ሕራይ፣ ሕራይ፣ ሕራይ ኢልዎ። ኩሉ ተሰማሚዑ ሕለፍ፣ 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 ሕለፍ ኢልዎ። እንተ ረኣኻ ሽም ተፀውዐ ናይቲ ሒዝዎ ዝመፀ፣ ናይቲ ቀንዲ፣ ናይቲ ጥዑይ ዓይኑ። ናይቲ ጥዑይ ዓይኑ። ንዑ ተጠቒሙሉ ማለት እዩ። ሽም ዝተፀውዐ ለካ ኣቤት ኢሉ። እታ ሽም ዝተፀውዐ፣ እቲ ዓይነ ስውር ኣይኮነን ኣቤት ኢሉ ሽዑ። እቲ እኳ ብዓንተብኡ፣ ዮናስ፣ ረብሓ ኣታዊ ይብሉን እኳ እቲ ዓይነ ስውር። ክትርዳእካ ዘላ። ወላ ገለ ክበካ ኢልዎ ኸውን እቲ። ትርዳእኒ ኣለኻ? እወ ኢልዎ ኣሎ። ግድን። እቲ ኸዓ ዋ፣ ናይ ገለ ደልዩ ኸውን እየ ዝብል ኣነ። ኣብ ከምዚ ክእትዎ ዝኸኣለ ማለት እዩ። ምኽንያቱ ነብሱ እዩ ዝሸይጥ ዘሎ። ኣነ ከም ወዲ ኸረን መይተ ነብሰይ ኣይሸይጥን እየ። ኣይገብራን ከ የብለካ ኣሎ። ኣይውዕላን እየ። ንሱ ግደፍ ዘይከውን ኮይኑ ንሰብ ዝመርሓኒ ዘሎ እምበር፣ ሰብ ክመርሓኒ ከማን በይ ምደልዮ ይኹን እኮ። ኣማራፂታት ግን ስኢነ፣ ምኽንያቱ ጎደጎድ በዚሕኒ። ሸለው ኢለ ከይከይድ። ተረዲእካ? እምበር፣ ኣታ ወዲ ዮናስ ብልበየ፣ እስኻ ገለ የዛርበካ እዩ። ብቐዳማይ ኣብኡ ኣትየ ኣብቲ ባንኪ ሓደ ቤተሰብ ሰዲድለይ። ኣብኡ ከይደ። ዳርጋ ነዛ ዳሪስታይ ከም ኣነ ኣብ ገሊኡ ነብሰይ ይነግረኒ። ኣተኪሩ ጠሚትዋ ነዛ ገፀይ። ፈኒኑ እኮ። ክልተ ደረጃ ኣለወን ሓርጎምጎም ኢለ ነይረ ነብኡ። እዚኣ ትሽይፍ እያ ኢልኒ ኸውን። ተረዲኣትካ ኣሎ? ኣዘንጊዓትኒ ኣላ ኢልኒ ኣሎ። ዝሓወይ ና፣ ና፣ ኮረምታ ማእቶ ድኻዕቶ መስለኝ እንደ ኢለ ኢለ። ና፣ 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 ና ንብረትካ ኣይትደርቢ ኢለዮ። ና እትወኒ ኢለዮ። ገለ ከጋጥሞ ጠርጢረ ግን። ገለ ነገር ኣጋጢሞም ኣሎ ኢለ። ደሓር ወደይ ስሒቖም፣ ጎያ እታ ጓል መፂኣ ቀብ ኣቢላ ሒዛትኒ። ደሓን ትእቶ። ሌላ ገይረ ኣለኹ ከማን ምሳ። እወ፣ ብጣዕሚ ሌላ ገይረ፣ ሰድያ ሂባትኒ። ሓውኻ ክዱም ተይለኻ ከምዚ 16 በጣሕ ዘለኒ እየ ዝመስል። ንፍሕፍሕ እየ ዝብለልካ። ሓው ስጅል እየ ዘለዎ እንድየ ገይረ ከይደኻ ነቲ ኢዳወይ። ቁሩብ ዳ ብፈንጅን ወዲ ጥይት እንተተኳኹሲ እቲ ኢዳወይ። ነዞም ቀደም ሓዋል ናይ ኣስመራ እየ ዝመስል ሓሻኻ። ኣው ንፍሕፍሕ ኢለ። ሕጂ ከይነገርካ ስንክልና ምሕባእ ከቢድ እንድዩ። ኣነ ግን ከም ብልሒ ተመክሮ ኣለና እኮ። እወ። ከቢድ ተመክሮ እዩ። ሓንቲ ኩባንያ ምልእቲ ኢኻ ተፍሪ። ናይ ስንክልና ኩባንያ ምልእቲ ክተመሓድራ ትኽእል ኢኻ። ብልበ እየ ዝብለካ። ብኸመይ ይመስለካ? እወ። ንኣብነት ሜዳ ኤርትራ እንድሕር ወሪደ፣ ህዝቢ ኤርትራ ኣለዋ እዩ ከም ዝብለካ ዘሎ። እወ። በብ ኢሉ ወይ ጓል ድያ ወይ ወዲ ክሕዘኒ። ናበይ ክነብጽሓካ ክብለካ እንድዩ። እወ። እግሪ እግርኻ ኣብ ከምዚኣ ሕራይ ኣነ ከብጽሓካ ኢሉ ክመርሓካ ክጅምር ከሎ፣ እወ። እዛ ወደይ ንእሽተይ ተኾይኑ ክንደይ ዕድሜኻ ትብሎ፣ ከከም ደረጅኡ ማለት። እወ። ወድኻ ተኾይኑ እዛ ወደይ ትብሎ፣ እግረይ ባምቡላ ስለ ዝኾንኩ ኣብ ማርሻቤዶ ብቕልጡፍ ንገረኒ እብሎ። ይብሎ። እወ። ሕጂ ንውልቆም ስምብት ትብሉ እዮም። ደሓን ኣይትሰንብት፣ ሮቦት ኣይኮንኩን ሰብ እየ ኢለ ከስሕቖም ይጅምር። እወ። ሽዑ ኣብታ ዝደልያ ይሕልፎ። ኣብ ገሊኡ ኸዓ እስከ ንኺድ ትብል። ኬፍ በኒ። እወ። ንኺድ። ገሊኡ ሕጂ ክረምቲ ኣምቡጣ ትብል ኣብ ማይ ዓርከይ። ሕጂ እዚ መንፈስ ቅዱስ ዝበካ እዩ። ምክንያቱ ሕወስ ኣለኹ ምስ ሕብረተሰብ። እንዳረኣዩ ዓይኖም ኣትዉ ኣሎ። ሕጂ እቲ ብማዕዶ ዝርእየካ ዘሎ ትሽይፍ እያ እዩ ዝብለካ። እወ። ሕጂ፣ ዋ፣ እዛ ወዲ ዘንጊዓ ርእያ፣ ኣብዛ ማይ ጠሊቓ ኣብለኻ። እግጥመን እየን ግን። ወየነ ኸዓ ጠንባር እየ። እዚ ዘበሳጭወካሲ? እወ፣ ትኽየፍ። ኩሉ ዝእጋርካ ድሓር ዝሕጸብ ትረክብካ። ኩሉ ግዜ ጸሪኻ ኣትዋኻ እዚኣ ኣይጽቡቕን። ሓቂ፣ ሓቂ። እዚ፣ ሰበይቲ። እዚ ዝኽእሎ እዩ ዝኽእሎ። እወ። ቀሊል ነገር ኬፍ ኣለዎ። እወ። ሽዑ ኣብ ታክሲ፣ ዋው፣ ንስኻ ጠልቂኻ ኣለኻ፣ ከምዚ ከገለ ብሉኻ እኮ እዮም። እወ። ድሓን ዝሓወይ ኣጋጣሚታት እያ፣ ድሓር ርእዩ ምስ ኣበሉኻ፣ ንዓ በል። ኣነ እኳ መብዛሕትኡ ሰብ ስለ ዝፈልጠኒ። እወ። ንዓ ወዲ ኸረን ንዓ እቶ ደኣ፣ ካልእ ከኣ ከይተልግበልና ኣብሉኒ። ኣብኡ ከላ ቃብ እንዳበልኩ እንድየ ዝኸይድ። እወ። እወ። ዘረባ ማለት እዩ። እወ፣ እወ። ዘረባ እኮ ሓይሉ ስንኩልን ኣረጊትን እኳ ጸጸርን ዘረባን ይዳሪ። ካልእ ዳሪ የብሉን። እንታይ ኣለካ? እዋ፣ እንኳዕ ወረግ ፈንጂ ረኸባ እዛ መልሓስና። ኩሉ ንብረትና እንኳዕ ፈንጂ ረኸቦ። ሰወ፣ ጽቡቕ ኣለና። ገለ ሰባት ግን እንታይ ዝመስሎም ኣሎ፣ ብፍላይ ኣብዚ ናይ ዓይኒ ስውርነት፣ እዋ። ከምዚ ኣብ ጸልማት ትነብር ገይሩ ዝሓስቦ ሰብ ኣሎ። ከምኡ ድዩ? ከመይ? ባባባባባ፣ ተጋግዮም ኣለዉ። እወ። ክጥዕሙዋ እንድሕር ደልዮም፣ ዕወሩ ኣይትብልን ኢኻ። እወ። ግን ጨርቂ ገይሮም ይሸፍንዋ እንዶ። እወ፣ ንግዜ። ግን ከምኡ ክብለካ፣ ንሰዓት ን2 ሰዓት ኣይኮነን። እወ። እስከ ክፍትንዋ እንድሕር ኮይኖም፣ ንሰዓት፣ ዋ። ዘረባ ኣይትዛረቡ? ንኺድ፣ ንኺድ። እወ፣ ንዓው ማለት ኣይኮነን፣ ድምፂ እወ፣ ይገብሩ። እወ፣ ሕጂ እንታይ መስለካ ዮናስ ዓርከይ? እወ። ንኽዓውሩ ገለ መለ ዘይኮነ፣ ክትፍትን እንተደሊኻ፣ እወ። ሕጂ እዞም ፕሮፌሰራት፣ ኩሎም እዞም ኣብ ደገ ዘለዉ፣ ኣሕዋትና እኮ ምስ ክንደይ ሊቃውንቲ እዮም ዝውዕሉ። እወ። ይፈልጡ እዮም። እወ። ኣነ ልዕሊኦም ፈሊጠ ኣይኮንኩን ንዕረት ክገልጻ፣ ግን ወላ ክንዲ ተማሃረ ይመሃሩ፣ እወ። ባዕለይ ብፕሮቫ ነፍሰይ ፈቲነያ ስለ ዘለኹ፣ እወ። ኣነ ሓይሽ ብዲግሪ ካብኦም። እወ። ተረዲኣትካ ኣላ? ተመክሮ። ወተመክሮ። እወ። ምኽንያቱ፣ ስጋዕ ክንደይ መቐረታ ንዓይ ሓሙኽሽቲ ዓይነት ኮይኑ እዩ ዝስምዓኒ እዛ ዓለም። እወ። ተረዲኣትካ ኣላ? እወ። ሕጂ ንኣብነት ኣብ ደገ ንኸይድ እንዶ። ኣብ ጨርቂ ምጽኢካ ገጽካ ዓምታ። ሕጂ ይጭነቑ ዶ ገሊኦም ኣብ ደገ ዝነብሩ ከምኡ ይብሉና? እወ። ኣብዚ ቴሌፎን ይብሉኒ እዮም። ሕጂ ክጭነቑ፣ ጭንቀት ክገብረሎም ከሎ ንወዲ ኸረን እሞ ስእሊ ይሃብዎ፣ ትሕቴኻ ርአ እንዲ ዝብል እቲ መጽሓፍ ቅዱስ። እወ። ኣብቲ ዝኾነ መጽሓፍ ቅዱስ ቁርኣን ይኹን ገለ ትሕቴኻ ርአ እዩ ዝብል። ትሕቲኦም ሕጂ ነለኹ እንዶ ንበሎ። ንወዲ ኸረን እንድሕር ርእዮሞ ኣብ ኣእምሮኦም ጨርቂ ገይሮም ይእሰርዋ እንዳ ዓይኖም። ክትጎድል እያ እኮ። እወ። ኮፍ ይበሉ ብሳሎን ኣብቲ ገዝኦም ኮፍ ይበሉ። እወ። ክኸዱ ከለዉ እስኮባ ኣላ ምሽ እዛ መወልወሊት? እወ። ንዓ ሒዞማ ንሽቓቕ ይኸይዱ ይመለሱ። ተረዲእካ ኣላ? እወ። ይውፅኡ ንስካላ። ገጅፍ ተኾይኑ ስካላኻ ከምኡ ክብለካ ከለዉ ሸለው እኮ ይብሉኻ ፐላሶ። ዋ፣ ብገይሮም ካ ከይጠፍኡና። ተረዲኣትካ ኣላ? ሕፅር ዘለ ስካላ ወላ ማርሻ ቤዱ ይውፅኡ። ኣብቲ ከባቢ ማርሻ ቤዱ ከምኡ ሸፊኖሞ ጠጠው ይበሉ። ናይ ኣእምሮ ጸገም ገይሩሉ ደኣ ከይብልዎም እቶም ጸዓት ድማ። እወ። ሕጂ እተን ድምጺ ማኪና፣ እዚ ናይ በጣሕ ናይ ገለ የናውጸካ እዩ። እወ። ኣብ ኣእምሮኻ። ሕጂ ምስ ፈተንዎ እንታይ ክኾኑ እዮም መሲልካ? ክፍሱ እዮም። ብልበይ ይብለካ ኣለኹ። ክፍት ኣቢሎም ሽዑ ዓለም ይረኣይዋ። ወይለ፣ ኣንታ ኣብ ከምዚ ህይወት ከለና ዲና ወዲ ኸረን ብዓለም እንዳሓለፋ ከምዚ ኢሉ ተዓሚቱስ ንሕና ከም ሕላፋ ንስእን ኢሎም ብልቢ ይብለካ ኣለኹ። ብዙሕ ነገር ክጠቕሞም እዩ። ክጠቕሞም እዩ። ምክንያቱ ብልዒ ጥራሕ ኣይኮነን ኣእምሮ ዘዕርፎ እኮ። ክዳን ጥራሕ ኣይኮነን ኣእምሮ ዘዕርፎ። ጽብቕቲ ማኪና ህልወካ ኸውን፣ ገለ ኸውን፣ ገለ ኸውን። ሓደ ዝተመርዖ ብልዎ ምሽ ኣቦታትና ሕክያ ኣሎ። እወ። እዋ፣ እንታይ ኾንካ ዘይትምርዖ ኢሎሞ፣ ወዲ 60 ወዲ 70 በጺሑ። ዋ፣ ኣነ ይመርዖን እየ፣ ቀስ ኢለ እየ ዝምርዖ። እንታይ ጸገምካ ኢሎሞ ብባህሊ ኣቦታትና። እወ። ኣነ ጸጉራ ነዊሕ፣ ስና ከምዚ ትመስል። ነዛ ሰበይተይ ትመስል ማለት እዩ። እወ። ተረዲእካ ኣሎ? ከምዚ ቅርጻ ፋሽን ሾው ዓለም ተዛረበት፣ እወ። ገለ መለ፣ ሃብቲ ባቡር ዘለዋ፣ 80 በጣሕ ዘለዋ፣ ኣቦኣ 50 ነፈርቲ ዘለዎ፣ ገለመለ ኢሎሞ ኢልዎ ነቲ ባት ነፍሲ፣ እወ። ዝልምኖ ዝነበረ። እወ። እዛ ወደይ ኢልዎ፣ ኣነ ንባዕለይ ከምዚ ተዝርከብ ቢዜ እንታይ ደኽይድ ኣለኒ ኢልዎ። ኣነ ምተመርዓኹ ኢልዎ። ተረዳእ። ተረዲእካ ኣሎ? እወ። ክትሓስብ ከለኻ ዓቕምኻ ሕሰብ ማለት እዩ። እወ፣ ልክዕ። ዓቕምኻ፣ ዓቕምኻ፣ ዓቕምኻ። ሎሚ ብሽክለታ ኣላትካ፣ ጽባሕ ክትቅይራ ኢኻ መኪና። እወ። ወይ ሞቶ፣ ሞቶ እያ ኣብ ማእከል ዘላ። ድሕሪኡ ብሽክለታ፣ ኣረ ገለ እንዳልካ፣ ካብ ፈረስ ዘይኮንና ምንታይ በጺሖም ንርእዮም ዘለና? እወ፣ ብሓቂ። ድሓር ዝኸድዎ ቃልሲ ክፈልጥዎ ኣለዉ። ብፍላይ እዞም ዳሕረዎት፣ እዞም ዳሕረዎት ቆለውዕ ዝኸድዎ መንገዲ ክፈልጡ ኣለዎም። ኣነ ብልቢ ክብለካ። ምክንያቱ ኣእምሮና ደኣ ተበሳጨዊ ተልካያ ሰለስተ ፊስቶ ተምጽእ ንኽትባሳጮ። ተሓጎሲ ተልካያ ሓንቲ ፍንጃል ኣይተምጽእን እያ። ክትረግም መዓት እያ እዛ ነብስና። ግን ብተመክሮ፣ ብተመክሮ ዓይንኻ ትዕምቶ፣ እዝንኻ እንድዕጸዎ፣ ልኩት ኣብሎ ምትንበል። ደንጎላ ኢኻ ትቕየር እኮ። እዋ። ደንጎላ ትቕየር። ኦ፣ ኣነስ እባ ደሓን ኣለኹ ትብል። ደሓን ኣለኹ። ተመስገን ትብል ሽዑ ጽቡቕ ትኸይድ። ብልቢ ጽቡቕ ሰብ ኸይድ ከም ዘሎ በዚ ዝድውሉልና ዘለዉ ንዓይ ንወዲ ጀበልን ርዳእኒ ኣሎ ንዓይ። ብልቢ ይብለካ ኣለኹ። ምኽንያቱ ንመልሶም ኣለና ንዓዶም። ዓድኻ፣ ዓድኻ እዩ ኣታ ዮናስ ሓወይ ኣብ 88 ሲ ብረድዮ ድየ ሰሚዐያ፣ ብኣካል ድየ ሓደ ካብዞም ኣዕሩኽተይ የዕሊልኒ ይዝክራን እየ። እወ። ግን ብኣካል ከይኮኑ ከዕሊሎምኒ ወይ ብረድዮ ዕላል ሰሚዐያ ከይከውን፣ እወ። ሓደ ብጻይና እዚ ሓመድ ኣብ ትግራይ ክዋጋእ ምስ ከደ ቀደም እየ ዝብለካ ዘለኹ፣ እዚ ቅድሚ ናጽነት እዩ። ቅድሚ ናጽነት። ኣይትዛረቡ እባ። ኧረ፣ ቅድሚ ናጽነት እዩ ዝብለካ ዘለኹ ዮናስ። 88። ኣብ 88 ሲ እወ። ቅድሚ ናጽነት ሓደ ብጻይና ካብ ኣብኡ ምናልባት ኣብዚ ውግእ ሓገዝ ዝነበረ ምስ ወያነ ተደጋጊፍና ዝኣተናዮ ኣዲስ ኣበባ እወ። ኣብ ምናልባት መስዋእቲ እንተጋጠመንስ ኣይፍለጥን ኢሉ ኣብ ነጸልኡ ሓመድ ካብ ኤርትራ ቆጺሩ ናብኡ ከይዱ ብሉኻ። ብልቢ እየ ዝብለካ። ክስጋዕ ክንዲ ኤርትራዊ ረዚን እዩ። ስጋዕ ክንዲ ረዚን እዩ። ኣነ ክነግረካ፣ ኣነ ብልበይ ይብለካ ኣለኹ። ካብዚ ሓመድ ሒዝካ ከይድካስ ኣብኡ ፈይ ክተብጽእ። እዚ ንሰምዖ ዘለና እኳ እዩ። እንድሕር ሓደ መይቱ ኣብ ኤውሮጳ ይኹን ኣብ ኣሜሪካ ይኹን ካብ ካናዳ፣ ሕሰብ እሞ፣ ክንደይ ማይል ርሒቓ ኣላ ካናዳ ካብ ኤርትራ። ካብኡ እኳ እዩ ሬሳ ተጻዒኑ ንኤርትራ ዝመጽእ። ኤርትራውያን፣ ኣነ ብልበይ ይብለካ ኣለኹ፣ ማንም ሰብ ኣይወዳደረናን እዩ። ብዘይ ቀልዓለም ይብለካ ኣለኹ። ማንም ፍጡር፣ ምናልባት ብፍልጠት ቁሩብ ንሶም ግዜ ስለ ዝረኸቡ ሓሊፎምና ኾኑ። ሕጂ ክነርክቦም ኢና። ጸገም የለን፣ ክነግረካ። ብገለ ሓሊፎምና ኾኑ። ጸገም የለን፣ ክነርክቦም ኢና። ግን ክተርክብ ተኾይንካ፣ ርግኣት መንፈስ ዘይብልካ ክተርክብ ኣይትኽእልን ኢኻ። መንፈስካ ርጉእ፣ ዕላማኻ ንጹር፣ ኣካይዳኻ ብሩህ እንተኾይኑ፣ ንዝኾነ ዝመጸካ ትቕበል እንድሕር ኮይንካ፣ ዕዉት ኢኻ ትኸውን። ረዲካ፣ እታ ዝኸፍአ ኣብ ዓለም እኳ ትብልዋ ዑረት እያ ኣብሉኻ። ኣነ ግን ዑረት ኣይብላን እየ። ዝኸፍአት ኣብ ዓለም ንሞራልካ ምውዳቕ እያ። ሞራሉ እንድሕር ኣውዲቑ ሰብ ኣበየነይቲ ባቡር ክስቀል ኢልካ ትጽበዮ? ክኣትዋ እንተዘይኮይኑ ዑረት ናይ ሕልና እኮ እዩ። እወ፣ እወ፣ እወ። ናይ ዓይኒ እኮ ኣይኮነን። ዑረት ክበሃል ከሎ ዓይኒ፣ ዓይነ ስውርነት ኢና ንብሎ። እወ። ብዙሓት ግን እንታይ ኢሎምኒ ዝደወሉ ኣለዉ። ሓደ ካብኦም እንታይ ኢሉ፣ መንእሰይ እዩ። እወ። ቴራፒ እዩ እዚ ትገብርዎ ዘለኹምሲ ንዓናሲ፣ ምዝንጋዕ ጥራይ ዘይኮነስ ይፍውሰና እውን ኣሎ ዝበሉ እውን ኣለዉ ወዲ ኸረን። ገሊኦም ዝድውሉለይ ኣነ ክነግረካ 4 ዲግሪ፣ 3 ዲግሪ፣ ዋ፣ እንታይ ኢለ ክምልሰሎም ኢለ ይጭነቕ እኳ ይሓስብ። ዋ፣ እወ። ነዚ ደኣ ከምዚ እንዳበለኒ ከመይ ኢለ ጽን ኢለ ሰምዖ ሽዑ። እወ። በቃ ኣማራጺት የላ። ምክንያቱ ርእሲ መምህር መምህር ክኸውን ኣይክእልን እየ። ኣነ ክመሃር ኣለኒ። ሕጂ ዘረባ ኣብዚሐልካ ኣብሉኒ ተገልቢጦም። እወ። ኦ፣ ኣየብዛሕካለይ ንቐጽል። ኣነ ሰምዓካ ኣለኹ ኢለ። እወ። ክብረት ናትካ ኸኣ ስለ ዘለኒ፣ በታ ክብረት ናትካ መልክዕ እየ ዝኸይድ እብሎ። ሕጂ እንታይ ይኸውን ኣብ ገሊኡ ይመስለካ፣ እቲ ክዛረቡኒ ከለዉ፣ ከምዚ ቀጠልያ፣ ሰማያዊ፣ ቀይሕ ምሽ ትርእዩ ንስኹም? እወ። ኣነ ኸኣ እንታይ ይኸውን እስከ ኣብቲ ከምዚ ፍዮሪ ሒዙኒ ሓንሳእ ኣብ ሓደ ጅራ ፍዮሪ እትወኒ፣ ይመልሰኒ፣ ጽማቖ ጋብዘኒ፣ ገለ መለ ሓለ። ከምዚ ሕልሚ እኳ እዩ ምስኡ ኸይዱ። እወ። ኣብቲ እሙረይዎ፣ ኣብቲ እሙረይዎ። እወ። ዋይ ተመስገን ኣምላኽ፣ እዛ ወዲ ደኣ ምስ፣ ቴራፒ እወ፣ ቻው፣ እወ፣ ቻው ምስ በለኒ፣ ያ። ወይለይ እዛ ወዲ ንነብሳ ተጠቐመት መሲልዋ እምበር ንባዕለይ እንድያ ፕሮፌሰር ቀይራኒ ኢለ ሕጎስ። ናብኣ ክመልሰካ፣ ናብታ ቀዳመይቲ፣ ኣብ ጸልማት ከም ምንባር ድዩ ዓይነ ስውርነት? ሳብ መልስ። ላላላላላላላ። ዓይነ ስውርነት ኣብ ጸልማት ከመይ ገይሩ ከመይ ጸልማት? ከምኡ መን ኢሉ? ዝመስሎ ኣሎ። ንኣብነት ዓይነ ስውር ወላ ብሓጢኣቱ ግምትዎ እንድዮም ስድራ ቤትና። እወ። ዓይንኻ እንድሕር ዓዊርካ እዚ ሓጢኣት ወለድዎ እዮም። ዕሽነት እዩ። ምኽንያቱ ኣነ ናንዳማተይ ኣይርእን እየ። ናይ ካልእ ኣይጥምትን እየ። ኣብዚ 100,000 ጌርካዮ ከልዕሎ ይክእል ነይረ፣ ረጊጸ እየ ክሓልፍ። ካብ ኮራፕሽን ከማን ኣድሕነካ እኳ። ጽፉፍ እኳ እዩ። ጽፈት ኣለዎ። ወሪድዋ እያ እዛ ሰብኣይ ስቕ ኢላ ትብል ዘላ ክብሉ ከሎ ኣየገድሰንን እዩ ናቶም። ናይ ነብሰይ እየ ዝገብር ኣነ። ኩላ ሰብ ኮራፕት ክትገብር ከላ ኣነ በይነይ ኮፍ ክብል እየ። ካልኣየይ ከዓ ታረቀ። እዚ ዓይነ ስውር ታረቀ ዓርከይ ነይሩ። እወ። ዓርከይ ነይሩ ታረቀ ዓርከይ። ታረቀ ተስፋይ። እወ። ኣይኮነን፣ ኣይኮነን፣ ኣይኮነን። ከምዛ ንዓኻ ትፍለጠካ ዘላ ዓለም እያ ንዓይ። እወ። ንዓኻ ከመይ ትረኣየካ ኣላ? እወ። ቁሩብ ኣብ ምንታይ ትበልጸኒ መሲልካ? እወ። ክዳውንቲ ገለ መለ ስለ ትርኢ ንስኻ። ኣሃ። ተረዲኣትካ? እምበር ምስ ሓዝኩኻ በዓል ባድላ ምዃንካ እኳ ክፈልጠካ እየ። ኣሃ። ምስ ሓዝኩኻ ጅንስ እንዳኸዱ ከለዉ ሽኩክትክ ሽኩክትክ ደብሉ ኣሎ፣ ከምዚ ቮሊተ ቀደም ንገብሮ ነበርና። እወ፣ እወ። ክንፋሳሕ ከለና ንገብሮ። ማራዶና ዝበሃል ምሽ ቱታ መፂኡ ነይሩ ቀደም። እወ፣ እወ። 84 ገለ በለ። እወ። ከምኡታት ሓተም ሓተም እብል እዩ። ሕጂ ኣብኡ ከሎ ትስእሎ ኢኻ። ኣሎ ናትካ፣ እዋ፣ ኣምላኽ እኮ ንናትና ሂብና ኣሎ። ብልክዕ። ኣሎ፣ ናይ ፈጣሪ ኣለካ፣ ናትካ ኣጆኻ። እወ። ናትካ። ሕጂ ስለምንታይ ናብ ባዕልና ሽቓቕ ንኸይድ? እወ። ኮም እንተኢላ፣ እዚ ጥስቲ እንታይ ክትገብሪ ብዚ ጌርክዮ? ትብል። ርኢኻዮ ኣይኮንካን እኮ እታ ጥስቲ። እወ፣ እወ። መልእኽቲ ግን በቲ በትሪ ሂብካ ኣሎ። በጺሑካ ኣሎ። በጺሑካ ኣሎ። እወ። ክትቅበል ኣለካ። እሞ ወዲ ኸረን፣ ቅድሚ ምስንባትና ናይ ሎሚ ሕክያ ናትካ፣ ዘለናዮ እዋን ዘበነ ኮቪድ እዩ፣ ከምቲ ንፈልጦ። እቲ ቁጽሪ እውን ኣብ ሃገርና፣ ብፍላይ ኣብዚ እዋን እዚ እናበዝሐ እዩ ዝኸይድ ዘሎ እቲ ቁጽሪ። ብወገንካ ከመይ ትከላኸሎ? ብጣዕሚ እየ ዝጥንቀቕ ክነግረካ። ግን ኣብ ዝሓለፈ ከማን፣ መንግስተ ሰማይ ሃቦ ዝፈትዎ ዓርከይ ነይሩ ተጋዳላይ። መኻይድተይ ማለት እዩ። ኪዳነ? ኖ፣ ኖ፣ ሚኪኤለ ብልዎ። ሚኪኤለ። እወ፣ ሰተ እዮም ዝብልዎ። እወ። ዓርከይ እዩ። መኻይድተይ ነይሩ ክገርመካ፣ ኣዝየ ዝፈትዎ። ዋላ በዓልቲ ቤተይ ትፈልጦ፣ ኩሎም ደቀይ ይፈልጥዎ። ብኸምኡ ብዙሕ ጥዕና ኣይነበሮን፣ ኣብ እዛ ናይ ኮሮና ስኢነ ክነግረካ። ከም ሰብ ግን ዓርከይ ከምኡ ኮይኑ ተሰዊኡ ኢሎም ከማን ክገርመካ ሰብ ክሃድም ቀንዩ ነይሩ ብቐዳማይ ካባይ። እወ። ከየልግበሎም ኢሎም እንድዮም። ወየ ንባዕለይ ንሓንቲ ኣፍንጫይ። ኣነስ ካብ ሰብ ንላዕሊ ኣነ ጥንቀቕ። ከመይ ማለት እዩ ሓንቲ ኣፍንጫ? ኣፍንጫ የብለይን ሓንቲ እኳ ናይ ዮናስ ዓርከይ። ኣሃ። እዚኣ፣ እዛ የማነይቲ ኣይተተንፍስን እያ። የብላን፣ የብላን ዓጽያ። ምስኡ ድዩ ምስቲ እወ፣ በዚኣ፣ እዚኣ እታ ስኮጆ፣ እወ። ነዚኣ በጂላ፣ ኣብዛ የማነይቲ ዓይነይ እያ ጠምበለቆ ኢላ። ተረዲኣትካ? ስለዚ በታ ሓንቲ ቀዳድ እያ። እዚኣ የላን ስፍይቲ እያ እንድያ። ትርእያ ኣለኻ ንዮናስ ሓወይ? ተሸፊና እያ። እወ፣ የብላን። በዛ ሓንቲ እየ ዘተንፍስ። ሕጂ ኩሉ ግዜ ብኣፈይ እንድየ ዘተንፍስ። እወ። መተንፈሲ ኣይስኣኒ፣ ዋላ ኦክስጅን ዝገብሩልካ እንድዮም። ተረዲእካ? እሱ ይኮነ ዘገድሰኒ ግን ኣነ ብሓፈሹ ካብ ንነብሰይ፣ ኣነ ዮናስ ኩሉ ግዜ ተስተብህለለይን ኢኻ ዘለኻ። ካብ ነብሰይ ክሓምም፣ ካብ ህዝበይ ክሓምም፣ ኣነ ክሓምም እየ ዝፈቱ ንኽነግረካ። ተውዕለልካ እምበር። ብልበይ ይብለካ ኣሎ። እወ። ኣነ ሕጂ ሰብ ከይልክም እየ ዝጥንቀቕ። ብፍላይ ብዙሕ ሰብ ስለ ዝመርሓኒ፣ ኣብዚ ሰዓት እዚ ብጥንቃቐ እየ ዝኸይድ። ብጥንቃቐ። ምኽንያቱ ብዙሕ ምውፃእ ሕጂ ብሰዓት እዚ ኣይፈቱን እየ። ኣይወፅን እየ ብዙሕ። ኣብ ገዛ እየ። ኣብተን ዝወፀለን ኣብተን ከባቢየይ ምስ ኣዕሩኽተይ፣ እታ ከባቢየይ ብፅሕ ኢለ፣ እዚ ንእሽተይ ወደይ መሪሕኒ ኸይድ፣ መሪሕኒ መልስ። በቃ ብኸምዚኣ ፅቡቕ ይሓልፍ። ፅቡቕ። ክመርሓካ ክብል፣ ክሕግዘካ ክብል ኢድካ ዝሕዝ እውን ኣሎ እንድዩ? ሰላማት ጥራሕ እየ ዝብሎ። ኣብኣ ደው በል እየ ዝብል። ወላ ብኢድካ እውን ሒዙ ክመርሓካ ዝመፅእ? መብዛሕትኡ ዝመርሓካ ሰብ እኮ በዚኣ ሕዘኒ፣ በዚኣ ሓበሬታ ባዕልኻ ተዘይሂብካዮ እኮ ተመክሮ ናይ ምምራሕ ስለ ዘይብሉ፣ ጓሲስካን ክኸይድ እዩ ከም ኦራል። ኣለዎ እዩ። እዋ። ኣሃ። ጓሲስካ እውኸካ፣ ስቴፕ ክሕልወልካ ኣይክእልን እዩ። ብፍላይ በዓል ንሕና እጋርና ቆራፅ ስለ ዝኾነ ስቴፕ ንደሊ ኢና። ከምዚ ናይ በዓል ሰላሕ እዋ። ዝቆልዖ ቀላልዓ ኩዕሶ ርኢኻ? እዋ። ከምኡ ዓይነት እዩ እቲ ኣራግፃ ናህና ክኸውን ዘለዎ። ስቴፕ ባይ ስቴፕ። ናቱ ሜላ እውን ኣለዎ ናይ እወ፣ ደረጃ ኣለካ፣ ደረጃ። ከመይ እዩ ዝሕዘካ እቲ ዘለዎ ሰብ ሕጂ ንኣብነት? ባዕልኻ ትሕብሮ። ምሽ ብቐዳማይ ባዕለይ ሓቢረካ፣ ፈኒኻኒ ነይርካ እስኻ። ፈኒኻኒ እኮ። ከይደ ተጋጭየ ነይረ። ዮናስ ኢለ ደው ኣቢለካ፣ ፍሬኖ ተትሕዞ። ኣሃ። ይስዕበካ እሾ። ኢልካ ምሽ ሰንቢድካ። እወ፣ ሰንቢድካ። ከምኡ፣ ከምኡ። መንገዲ እንዳርኤኻ ኢኻ። ድሓር ኤርትራዊ በሊሕ እዩ፣ እታ ብነብሱ። እወ። በሊሕ እዩ። ከመይ እሞ፣ ወይዘሮ ትርሓስ? ከመይ እያ? ትኽእሎ ድያ ትመራርሓ? ከመይ እያ? ዋ! እቲ መጀመርያ ከመይ? ደሓር ከመይ? እሳ እታ ከምዚ ከረዲንሳ ሪኣቶ ናታ እንድዩ። ኮመዲኖ ማለት እኮ እያ ንዓ። ተረዲኣትካ ኣላ? ከምዛ ኮሜዲና ትውልውላ እዋ። ከምኣ እያ። ምኽንያቱ ናታ እንድየ። ዋላ ደቀይ ኣመራርሓ ፊኖ እዮም። ሕጂ ደቀይ ዓይነ ስውር ተረኺቦም ረጊጾሞ ይሓልፉን እዮም። እቲ ጽቡቕ ስነ ምግባር ዝበቆለልካ ክገርመካ። ጉዮም ከይዶም እዮም። ስንኩል ተረኺቦም ጉዮም እዮም ዝደፍእዎ። ተረዲኣትካ ኣላ? ሕጂ መን ደኣ ኢኻ? ሕጂ ዘይፈልጥዎ ተኾይኖም ዓይነ ስውራን ናይ ኣብርሃ ባህታ ገለ እንተኾይኖም፣ ኣቦይ ዓይነ ስውር እዩ። ንስኻ ትሓይሽ። ኣቦና ክልተ እግሩ እንኮላይ ቆራጽ እዩ ኢሎም ሞራል እንዳሃቡ እዮም ደቀይ ዝኸዱ። ዋ፣ እዚ ማእከላይ ወደይ ትርእዮ ሕጂ መዓት እዩ ከምኡ ዝህብ። ሪዳ ደንጒኻ እንተ ኢልካዮ፣ ከምዚ ረኺበኒ የብለካ። ከብጽሖ ይኸይድ። እታ ቦትኡ የብጽሖ ነቲ ዓይነ ስውር። ሓቂ፣ ስለ ተመክሮ። እወ፣ እወ፣ እወ። ኣቦ ቡላ ኣሎ። እሞ ወዲ ኸረን። መርሓባ። እዚ ዕላል ንኻልእ እዋን ክኸውን እንዳበቐቕና ኢና ሎሚ ክንዛዝም ኢና። እሺ። ሳልሳይ ክፋል፣ ዕድመን ጥዕናን ንምነየልካ። እዚ ኩሉ ትብሎ ዘለኻ ናይ ብሓቂ ኣብ እዝኒ ዝኣቱ ንልቢ ዝትንክፍ እዩ። ብልቢ ነመስግን። ብዙሓት ክፈትውዎ ከዓ ተስፋ ንገብር። ኣሜን፣ ኣሜን። ዮናስ ሓወይ፣ ዕድመን ጥዕናን ይሃቦም። እቶም ዝከታተሉኒ፣ ቲፎዞ ኮይኖም ዘተባብዑኒ ዘለዉ፣ ኣዝየ፣ ኣዝየ፣ ኣዝየ የመስግን። ልዕሊ ኩሉ ከዓ ዕድመን ጥዕናን ክቦም፣ ቅሳነት፣ ራህዋ፣ ብልጽግና፣ ንኹሉ ምዕባለ ክበና። እዛ ዓመት እዚኣ ጽቡቕ ተስፋ ገጽ ንገጽ ተረኻኽበና ይግበራ። ኣሜን። ኣብ ሞራሎም ኣይጉደል፣ ሞራሎም ኣይጉደል። ደጋጊመ ዝብላ ዘረባ፣ ሞራል ተዘየልዩ ዓወት ስለ ዘየለ፣ ኣጆኹም፣ ኣብ ጎኒ ኩለኹም፣ ኣብ ጎኖም ኣለኹ እኔ። ሰላምን ጥዕናን ምስ ኩልና ይኹን። ይቐነልና። ኣሜን። ይቐነልና።